እንታይ ክገብር ኣብዚ ቆፂረካ ኣነ? ዋርድያ፣ ዋርድያ ሰራሕተኛ። ስለዚ እዛ ስራሕካ እንዶ ስራሕ። ስጎጎ እንዶ። ባናና ከዓ ብሎ። ስጎጎ። ሰብኣይክን ደኣ ሳልስቲ እኳ ገዛ ዘይመፀ። ኣነ ካብ ደይመፅእ ሳልስቲ ደይ ገይረ። ሓዲራ ድያ? ገላ እንጀራ ምዃንካ ፈልጥ እየ፣ ግን ሎቕማፅ ኢኻ። ፋሕ ኢልካ ማዕረ። ኣብዚ ሓዳርካ ጠብሎቕ ትብል ንስኻ ኢኻ ማዕረ። ኒና ደኣ እንታይ ዋጋ ኣለዎ ባዕልኻ? ዋ! ኣወዱን እንዶ። ከልቢ፣ ከልቢ ቁራጭ ጭራ ደለዎ ከልቢ ክብላን። ዋ! ብኣፈይ ቆብ ኣቢለ ክሕዛን ሓንቲ ኮይነ። ኣነ ኸዓ ክትጀ ካባኺ ዝደልዮ ነገር ተሃልዩ ቤቢ ምሕቋፍ ጥራይ እዩ። ግን እዚአን ቆልዑትሲ ምስ ዕድሜኹም ኣይከዳን ኢና ኣንቱም ዓምና። ንስኹም ስጋቢ ገይርኩም ኣብ ቤተክርስትያን ክትጸንሑ። እታ ሰብ ስቕ ደይ ትብል። ዋይ፣ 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 እሞ ኣብ ፍቕሪ የእቲኒ ኢኽን ትብላ ዘለኽን እምቤተይ። ቀመጽመጽ እንዳበለ መቸም ነዛ ልበይ ስልብ ኣቢልዋ። እንታይ ዘረቢ? እታ እዋን ክዳው በጺሑ ጓለይ። እሞ ዘይፈለጥካኒ? ሜርስስ ኣይፈለጥካኒ? ዋርድያን ዶክተርን ስርሖም ሓደ እዩ። ሕጂ እስኻስ ኣዝሩቕ ኢኻ ትብለኒ ዘለኻ። ኣዝሩቐለይ፣ ሓስወለይ ዲኻ ትብለኒ ዘለኻ? ምስጢር ምዕቃብ። ዘሪቑኒ ድዩ?